ዝخبر سلامتنا يبصحكم تخاتلتي حرنت ميديا نتورك نزي channel حديث يزخونكم سبسكرايب مقرن ختكاتلنا نعدنا إلومي زحرنا يوم عبيت زنتات كنت معكم سراوي تقلاي كاوكاوتر عفار مصوء من قسيتي بحسد كبير نسيقوا عالم عبز اللمتن سعادن زبات حزالو قلولاو بمعر عيني عيرأتن كلو وانا ديركتور ودوتعنا عالم دكتور تيدرس الحنم تزاريبو بانك عالم لمن قسيتي بيها 300 مليون دولار لقاه يبو بزوء قدس رئيس ليقان ጳጳሳት ኢትዮጵያ አቡነ ማትያስ ምስ ጉዳይ ፈጻሚት ኣሜሪካ ኣብ ኢትዮጵያ ዝኾነ ትሬሲ ኣን ጃክበሰን ተራኺቦም ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ሎሚ ኣዲስ ኣበባ ኣትዮም ዓበይቲ ዜናታት ክነስማዓኩም ፀኒሕና ሕዚ ከዓ ናብ ዝርዝራቶም ክንሰግር ምእንተ ህላወ ትግራይን ህዝቢ ትግራይን መስዋዕቲ ከፊሉ ንኸባቢታት ዓፋር ተቆፂሩ ዝነበረ ሰራዊት ትግራይ ብምክንያት ናብ ትግራይ ዝበፅሕ ሰብኣዊ ረድኤት መልቃቑ ኣብ ናይ ትማሊ ዜና ኣቕሪብናልኩም ነርና መንግስቲ ትግራይ ሎሚ ኣብ ዘውፅኦ መግለፂ ሰብኣዊ ረድኤት ብዘይ ዝኾነ ዓንቀፍቀፍ ናብ ህዝቢ ክበፅሕ ክብል ሰራዊተይ ናብ ትግራይ ስሕበ ክብል ገሊፁ ይኹን ዳ እምበር መቐለ እንተዝልቀቐሉ ኣግባት ዘይስምዖ መንግስቲ ኢትዮጵያ ሓሰት ክብል ነቲ መግለፂ ነፂገዎ ብምቕፃል ሰራዊት ትግራይ ኣብ 6 ወረዳታት ዓፋር ኣሎ ክብሉን ከሲሱ ሎሚ መንግስቲ ትግራይ ዘውፅኦ መግለፂ ሰሚዕና ክንምለስ ግለፂ መንግስቲ ትግራይ ካብ 15 መጋቢት 2014 ዓ.ም ጀሚሩ ሰብኣዊ ሓገዝ ብዘይ ዓንቀፍቀፍ ናብ ትግራይ ንከኣቱ ኣድላይ ዘበለ ኩሉ ገይሩ እዩ ዓለም ለኸ ማሕበረሰብ እውን ነቲ ተግባር መንግስቲ ትግራይ ይከታተሎ ነይሩ እዩ መንግስቲ ትግራይ ዘተ ሰላም ንምስላጥ ብፍላይ ንሰብኣዊ ሓገዝ ብዘለዎ ኣድላይነት ረብሓን ሎሚ ሚያዝያ 4 2014 ዓ.ም ሰራዊት ትግራይ ኣብ ዓፋር ተቆፃፂርዎ ካብ ዝነበረ ኤረብቲ ተባሂሉ ዝፅዋዕ ቦታ ሓይልና ክለዓለ ተገይሮሎም እዚ ውሳነ መንግስቲ ትግራይ ግዝያዊ ደው ምባል ተጻብኦ ተኸቢሩ ሰብኣዊ ሓገዝ ብዘይ ዓንቀፍቀፍ ከኣቱ ተወሳኺ ናይ ባዕሉ ስጉምቲ ብምውሳድ ዝከኣሎና ገበረ ምዃኑ ዘረጋግፅ እዩ ስለዝኾነ እውን ተፈጢሩ ብዘሎ ምቹ ኩነታት ብምጥቃም ሰብኣዊ ሓገዝ ብዘይ ዓንቀፍቀፍ ብዝድለ መጠንን ዓይነትን ብዘይ ወዓል ሕደር ከኣቱ ይግባእ እንተዘይለ መንግስቲ ትግራይ ብስም ግዝያዊ ደው ምባል ተጻብኦ ክባን ዕፅዋን ክቕፅል ከም ዘይፈቅድ ይፈለጥ ብተወሳኺ ናይ ዓለም ለኸ ማሕበረሰብ ክባን ዕፅዋን ክኽፈት ዝተቋረፁ ህዝባዊ ኣገልግሎታት ስራሕ ክጅምሩ ጸቕጢ ክገብር መንግስቲ ትግራይ ይጽውዕ ትግራይ ትስዕር መንግስቲ ትግራይ ሚያዝያ 4 2014 ዓ.ም መቐለ መንግስትታት ትግራይን ኢትዮጵያን ንሰብኣዊ ረድኤት ክንብል ግዝያዊ ተጻወተ ተቐቢልና ኢሎም ካብ ዝገልጹ ጀሚሩ 3 ሰሙን ሓሊፉ ኣብዚ ውሽጢ 3 ሰሙን ብንእሱ 2,000 መኻይን እኳ ክኣትዋ ይግባእ እንተነበረ ክሳብ ሕዚ ግን 20 መኻይን ምእታወን ተገሊጹ እዚ ከዓ ካብቲ ዝደለ ሓደ ሚእታዊ ምዃኑ ውድብ ጥዕና ዓለም ረጋጊጹ ስለዝኾነ ድማ እቲ ኣብ ታሪክ ዓለም ዝነበረ ዕፅዋ ሎሚ እውን ቀፂሉ ምህላው ሓቢሩ እዚ ከምዚ ኢልና ሃለዋ ዓለም ኣብ ጸለምትን ጻዕዱን ዝበፅሕ ዘሎ ቅልውላው ብማዕረ ዓይኒ ኣርኣየትን ክብሉ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ተዛሪቦም ብፍላይ ምዕራባውያን ኣብ ትግራይ ዝተኣወጀ ኩሉ መድያዊ ዘርኢ ምጥፋእ ካብ የተሓሳስበን ናይ ወፃኢ ምንም ዓይነት ስጉምቲ ክወስዱ ዘይተረኣዩ ኩናት ዩክሬን ግን ዋና ኣጀንዳኡ ምግባር ጥራሕ ዘይኮነስ ኩሉ መድያዊ ድጋፎም እናሃቡ ይርከቡ ነዚ እዩ ከዓ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣብ ጸለምትን ጻዕዱን ዝበፅሕ ዘሎ ቅልውላው ብማዕረ ዓይኒ ከም ዘይተረኣየ ዝገለጹ ባንክ ዓለም ንመንግስቲ ኢትዮጵያ 300 ሚልዮን ዶላር ለቃሕ ሂቡ ንልዕሊ 17 ኣዋርሕ ባዕዳውያን ብምእታው ኣብ ልዕሊ ህዝቢ ትግራይ ንገበን ኩናትን ጆኖሳይድን ዝፍጽም ዘሎ መንግስቲ ኢትዮጵያ ኣብ ክንዲ ጠጠው ክብል ምግባር ፋይናንሳዊ ትካላት ዓለም ገንዘባዊ ድጋፍ ማሃብን ኣዝዩ ዘሕዝን ኩነት ኮይኑ ኣሎ ባንክ ዓለም ብሰንኪ ኩናት ኣብ ፀገም ዘሎ 5 ሚልዮን ህዝቢ ዝኾነ ልቃሕ እዩ እኳ እንተበለ መንግስቲ ኢትዮጵያ ካብ ዕድጊታ ፃር ዝኽልክሎ ምንም ዓይነት ነገር ከምዘይህሉ ረዶ እዩ ብፁዕ ቅዱስ ርእሰ ሊቃነ ጳጳሳት ዘኢትዮጵያ አቡነ ማትያስ ምስ ጉዳይ ፈጻሚት ኣሜሪካ ኣብ ኢትዮጵያ ዝኾነ ትሬሲ ኦን ጃክሰን ተራኺቦም ሰላምን ዕርቅን ክወርድ ንዝተፈፀገሙ ወገናት ሰብኣዊ ረድኤት ክበፅሕ ድማ ዘለዎን ተስፋ ገሊፀን ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣዲስ ኣበባ እዩ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ዴቪድ ሳተርፊልድ ኣብ ቀረባ ግዜ ስልጣኖም ከም ዘለቁ ካብ ሰበ ስልጣናት ኣሜሪካ ኣብ ዝገልፅሉ ዘለዎ እዋን ምስ ሓለፍቲ ትካላት ረድኤትን ዲፕሎማስያኛታትን ንምዝራብ ሎሚ ኣዲስ ኣበባ ኣትዮም እምበኣር ከስ ንሎሚ ዝበልናዮም ዜናታት እዚኦም ይመስሉ ነይሮም ብኻሊእ ትሕዝቶ ክሳዕ ንራኸብ ሰላም
شوال